ሰብኣየይ ናይ ዝተኻረናሎም ገዛ ጓሎም ኣፍቂሩ ንዓይ ዘለዎ ሓልየት ዘጠራጥር ኣይነበረን። ምኽንያቱ ማንም ከየገደዶ ፈትዩን ብዓርሰ ድሌቱን እዩ ኣእትዩኒ። ምሳይ ሓዳር ጌርና እንትንነብር ብዙሕ ዝተፈለየ ነገር ኣይነበሮን። ዝተፈለየ ዛንታ ፍቕሪ ኣይነበረናን። ምስዛ ናይ ጎረቤት ቆልዓ ግና ፍልይ ዝበለ ስምዒት ነበሮ። ሰብ ሓዳርን ክልተ ቆልዑ ዝወለድናን ኢና። እቲ ናይ መጀመርታ በኹሪ ውላድና 4 ዓመት ገይሩ ኣሎ። ኣብ ሓደ ሰፊሕ መረባ ዘለዎ ካንሸሎ ከም ክራይ ዘይኮነስ ልክዕ ከም ናይ ቤተሰብና ገዛ ንነብር። ብኹሉ ነገር ስምምዕ ዘለዎ ገዛ እዩ። ንዓይ እውን ከም ጓሎም ስለ ዝርእዩኒ ቅርርብና ኣዝዩ ዝዛየደ እዩ። ሓንቲ ናይ ዩኒቨርሲቲ ተምሃሪት ጓሎም ኣዲኣ ሃንደበት ስለ ዝሓመመት ዘላዕላ ውላድ ኣይነበረን። ኣነ እየ ክሳብ እዛ ተምሃሪት ዩኒቨርሲቲ ናይ መወዳእታ ዝኾነት ጓሎም እትመጽእ ዘላዕላ ዝነበርኩ። ካብቲ ዝነበረቶ ዩኒቨርሲቲ ቀይራ ኣዲኣ ክትሕብሕብ ብቐረባ ናብ ዝርከብ ዩኒቨርሲቲ ብምምጻእ ቀዳምን ሰንበትን ክትመላለስ ጀመረት። ቅድሚ ዩኒቨርሲቲ ምኻዳ ምሳይ ቅርርብ ነይርዋ እዩ። ምስ ሰብኣየይ ግና ካብ ብፎቶ ሓሊፉ ብዙሕ ብኣካል ርእይዎ ኣይፈልጥን። ብኣካል ናብቲ ገዛ ምምልላስ ምስ ጀመረት ግና ኣነ ብዙሕ ዘይተዓዘብክዎ ብዛ ጓል ተመሲጡ። ጽቡቕ ቁመና ዘለዋ ምቕልልቲ ጓል ሄዋን ስለ ዝኾነት ኩሉ ግዘ እንትጥምታ ይሪኦ። ዕድሜኣ ጓል 21 ዓመት ናይ ጋዜጠኛ ትምህርቲ ተምሃሪት እያ ነይራ። ቀዳምን ሰንበትን ኩሉ ግዘ ዕረፍቲ ስለ ዝነበረት ኣዲኣ ክትሕብሕብ ኢላ ትመጽእ። ሰብኣየይ ቀዳምን ሰንበትን ብዙሕ ኣብ ገዛ ኣይውዕልን። ድሕሪ ምምጻእ እዛ ጓል ግና ካብ ገዛ ኣይፍለን። እዚ ኣነ ንብዙሕ እዋናት ልቢ ዘይበልኩሉ ግና ድማ ደሓር ዝተረደኣኒ ነገር እዩ። ንእሽተን ናይ ሸቐጣ ሸቐጥ ሱቕ ስለ ዝነበሮ ኩሉ ግዘ ኣብኡ እዩ ዝውዕል ነይሩ። መስተ ይሰቲ፣ ቡን እውን ኣይፈቱን ዝነበረ። እዛ ናይ ጎረቤትና ጎርዞ ኣዲኣ ንእሽተን እናደሓነት ምስ መጸት፣ ሓደ ሻብ ኣብ ገዝኦም፣ ካሊእ ግዘ ድማ ኣብ ገዛይ በብተራ ቡን እንዳፍላሕና፣ እናሰሓቕና፣ እንዳተጻወትና ንሰቲ ነይርና። ቡና ኣፍሊሐ ሰብኣየይ ከም ዘይሰቲ ስለ ዝፈልጥ ኣይሓቶን፣ ንበይነይ ዝሰቲ። ኣነ እውን ተስኢነ ኣይጸድፍ፣ እንተረኺበ ኣይገድፍ እየ ዝነበርኩ። ምሳይ ዘይምስታዩ እኳ ብውሽጠይ ብዙሕ ሕጉስቲ እንተዘይነበርኩ፣ ግና ድማ ኣብቲ ናቱ ድሌት ክጸዓኖ ኣይደለኹን። ሓደ መዓልቲ ግና ስራሕ ከይከደ ቀዳም መዓልቲ ኣብ ገዛ ወዓለ። ድኻም ከም ዝተሰምዖን ንቀዳምን ሰንበት ዝኸውን ሓደ ቤተሰቡ ሰራሕተኛ ከም ዝቖጸረን ይነግረኒ። ኣነ ግና ካብ ካሊእ ሰራሕተኛ ቆጺርካ ንኻሊእ ወጻኢታት ንዳረግ፣ ባዕለይ ክሰርሖ ይብሎ። ንሱ እውን እንድሕር ዘይትደኽሚ ኮይንኪ ጽቡቕ ኢሉ ሓሳበይ ይቕበሎ። በዚ ተረዳዲእና ኩሉ ግዘ ቀዳምን ሰንበትን ኣነ ኣብ ስርሑ ይውዕል፣ ንሱ ድማ ብታርኡ ደቅና እናሓብሐበ ኣብ ገዝኡ ይጸንሐኒ። እዛ ጎርዞ ድማ ምግቢ ሰሪሓ፣ ቡን ኣፍሊሓ፣ ናብ ገዝኣ ብምጽዋዕ ሓቢሮም ምብላዕን ምስታይን ጀመሩ። ቡን ምስታይ ኣልሚዳቶ። ሰብኣየይ ጸባያቱ ምቅይያር ገሪሙኒ። ሃንደበት እንተሪእዋ ከም ዋዛ ኣይኮነን ዝሪኣ። ጠመትኡ ናብኣ ጥራሕ እዩ። እንታይ ዓይነት ጉድ ይመጸኒ ከም ዘሎ ከይፈለጥኩ፣ ናብ ገዛ ከም ጎረቤተይን መካረይተይን መጠን እንትቀራረባ ከለኹ፣ ናይ ሰብኣየይ ስምዒት ኣብ ግምት ኣየእተኽዎን ኣይተረድኣንን። ምስታ ናይ ጎረቤትና ጎርዞ ገና 2 ወርሒ ኣብ ዘይመልእ ግዘ ኣዝዮም ተቐራረቡ። ብጣዕሚ የድንቓ። ክሳብ ሰበይቱ ምዃነይ ረሲዑ ምሳይ ኮይኑ ብዛዕባ መልክዓ ጸባያን ይዛረበኒ። ኣብ ቅድመይ ይኹን ብድሕረይ ብዘይ ስክፍታ ኮፍ ኢሎም ብሓደ ይጻወቱ። እዚ ንዓይ ኣፈይ ዝለጉም ከቢድ ስጉምቲ ኮይኑ ረኸብክዎ። ምኽንያቱ እንድሕር እዛ ጓል ኣይትቕረባ ኢለዮ ጠርጢራትኒ ክብለኒ እዩ። ሰብኣየይ ብሓንቲ ካባይ ዝበልጽ መልክዕን ቁመናን ዘለዋ ጓል ሄዋን ክምንጠል ከለኹ ስቕ ኢልካ ምርኣይ ግና ትዕግስተይ ከቢድ ስለ ዝነበረ ስቕ ክብል መሪጸ። ሰብኣየይ እውን ቅርርቦም ከም ኣሕዋትን ጎረቤትን ክመስል ዝገበሮ ፈተናታት ቀዲመ ተዓዚበዮ እየ። ኩሉ ዘዋድዶ ዘሎ ኣብ ልዕለይ ካሊእ ጓል ስለ ዘፍቅረ እዩ ኢለ ንኽሓስብ ገይሩኒ። እንታይ እሞ ኸ ክበሃል ኮይኑ? ወለደይ ብህይወት የለውን። ብኢኮኖሚ ዝሕግዘኒ ቤተሰብ ስለ ዘይነበረኒ፣ ህይወተይ ኣብ ሰብኣየይ ዝተመርኮሰ እዩ። ከልአኒ ንሱ፣ ሃበኒ ንሱ እዩ። ዓይነይ ዝረኣዮ ክዛረብ እንታይ ትገብሩ ጸኒሕኹም ክብል ኣይከኣልኩን። ምስዛ ጓል ዝነበሮ ጠመተ እናዓዘዘ መጸ። ኣነ ግና ከድንቓ እንተሎ ከም ሓፍቱ ወይ ከም መጠን ጎረቤት ሓሲበ ዝሃባ ጽቡቕ ግምትን ኣረኣእያን እዩ ዝመስለኒ ነይሩ። እቲ ዕድል ተጠቒሙ ምስኣ ተቐራረበ። ካብ መዓዝ እዩ ሰብኣየይ ክንድዚ ፍቕራዊ ክኸውን ክኢሉ ኢለ ኩሉ ሻብ ይሓስብ። ምልክታት ዋላ እኳ እንተረኣኹሉ፣ ኣነ ግና ብጣዕሚ ስለ ዝኣምኖ ናብ ካሊእ ግምት ኣይሃብክዎን። ኩሉ ግዘ ሃነን ኢሉ እዩ ዝጥምታ። ንሳ ክትዛረብ እንተላ ኩሉ ሓሳባታ ብጣዕሚ እዩ ካብ ልቢ ዝሰምዓ። ከድንቓን ከወድሳን ጀመረ። ኣነ ይገርመኒ፣ ሰብኣየይ ብነገራት ብቐሊሉ ዝደሃል ሰብ ኣይነበረን። ኩሉ ዝረኣዮ፣ ኩሉ ዝፈለጠ እዩ ነይሩ። ግን ድማ ብዛ ናይ ጎረቤትና ጓል እትብሎ እትገብሮ ነገራት ኣመና ይድነቐላ። ኣነ ግና እዚ እኮ ልሙድ እዩ፣ ንምንታይ ንሳ ክትብሎ ከላ ሓድሽ ይኾኖ ክብል ይደሊ። ግና ድማ ገበን ሰብኣየይ ክሽፍን ይጽዕር። ክፉእ ዝሓሰብኩሉ ከይመስሎ ተሰኪፈ ንኽብሩ ተጨኒቐ ስቕ ይብል። ብርግጽ ኣሽንኳይ ንወድስ ንጓል እውን ዝማርኽ ስብእናን መልክዕን ዝወነነት ጓል ኣንስተይቲ እያ። ግና ሰብኣየይ ክሳብ ክንድኡ ተማሪኹ ኢዱ ክህብ ዝብል ግምት ኣይነበረንን። ክሪኣ እንተሎ ኩሉ ግዘ ልቡ ብኣፉ እያ ክትወጽእ ትደሊ። ደቅና ንኻሊእ ሰብ ብዙሕ ኣይለምዱን ዝነበሩ። እንተ ንዓኣ ግና ኣብ ዝሓጸረ ግዘ ቀረብዋ። ሓዳርና ብጣዕሚ ከም እትፈትዎን ክልቴና ተመጣጠንቲ መንእሰያት ምዃንናን ብጣዕሚ ደስ ከም እንብላን ዘቕንእ ሓዳር ከም ዘለናን ኩሉ ግዘ ትዛረበኒ። እቲ ኣነ ዝፈራሕክዎ ግና ብሓዳረይ ቀኒኣ ሰብኣየይ ከይተሕድገኒ እዩ። ኣነ ብ3 ዓመት እየ ዝዓብያ። ሰብኣየይ መኽበሪ ሓዳሩን ናብርኡን ብስርዓት ዝመርሕ እዩ ዝነበረ። ኣጠማምትኡ ኩነታቱን ዋላ እኳ እንተስተውዐልክዎ፣ ነገር ጓል ኣንስተይቲ ኮይኑኒ ቀኒኣ ከይበሃል ኢለ፣ ሰብኣየይ እውን ዘይሓሰቦ ከይኸውን ኢለ ብምስጋእ ስቕ መረጽኩ። ውሽጠይ ግና ጥርጣረ ኣይገደፎን። ክጻወር ስለ ዝደለኹን ብቑዕ ምኽንያት መዛረቢ ዝኸውን ስለ ዘይነበረኒ፣ ፍኹሰት ከይኸውን ሰጊአ። ብተፈጥሮይ ዓው ኢልካ ይኹን ዝተረእየካ ምዝራብ ኣይፈቱን። ስክፍትን ዝሓሰብክዎ ካብ ምግባርን ምዝራብን ንድሓር እየ ዝብል። ድሕሪ 6 ወርሒ እዛ ጓል ጥንስቲ ምዃና ትፍለጥ። ንዓይ ይኹን ንቤተሰባ ካብ መን ከም ዝጠነሰት ኣይተዛረበትን። ወለዳ መርዓ ከይተመርዐወት፣ ትምህርታ ከይወደአት ምጥናሳ ኣዝዮም ሓረቑ። ግና እቲ ዘጥነሳ መገዛ ሰብኣየይ ዝነበረ ካብቲ ገዛ ክንቅይር ገበረ። ትምህርታ ኣቋሪጻ ክትወልድ ተገደደት። ቆልዓ ሒዛ ኣብ ገዛ ምውዓል ኮነ ስርሓ። እቲ ኣነ ዝፈራሕክዎ ዝመጸኒ ምስ ሰብኣየይ ውዕሊ ሓዳር ስለ ዘይነበረና፣ ንዓይ ገዲፉ ምስኣ ሓዳሩ ቀጸለ። ሰብኣየይ ብሰንኪ ባዕለይ ዘላመድክዎ ጓል ሓዲጉኒ ኸደ። እቲ ዝገርመኒ ግና ደቀይ ጸምኡ ጠመዩ ዘይብል ምዃኑ እዩ። ናብራ በይነይ ኣይከኣልክዎን። ኣብ ዝረኸብክዎ እንዳ ሰብ እናዘርኩ ብምስራሕ ደቀይ ኣቦ ከም ዘይብሎም ንበይነይ ከዕቢ ጀመርኩ። ምንም ከይበደልክዎ ንኻሊእ ጓል ኣቃይሑ ገዲፉኒ ዝኸደ ሰብኣየይ ብሰንኩ ብዙሕ ጸገም ርእየ። ስክፍቲ ብምዃነይን ብኣግኡ ነገራት ከስተኻኽል ኣብ ክንዲ ምግባር፣ ሕዚ ንባዕለይን ንደቀይን ብጸገም ክንግረፍ ተገደድኩ። ኣብ ሓደ ሆቴል ኣንሶላ ምሕጻብን ምንጻፍን ካብኡ ድማ መካረይት ዓራትን ኮይነ ተቖጺረ ክሰርሕ ጀመርኩ። ከምዚ ኢለ እንትሰርሕ ንግሆ ይሓጽብ፣ ቀትሪ ምስ ደረቐ የንጽፍ። ከምኡ ኢለ ድማ ምሸት እቲ ዓራት ሕድሕድ ክሳብ መደቀሲ ተታሒዙ ዝውዳእ ክራይ እንዳተቐበልኩ የረክብ። እዚ ስራሕ ኣዝዩ ከቢድ ነበረ። ንግሆ ከይደ ለይቲ እየ ዝምለስ። ደቀይ ንኽርኢን ምሳሕ ንኸምስሕን ጥራሕ እየ ቀትሪ 1 ሰዓት ትኸውን ዝኸይድ። ሰኺሩ ዝመጸ ኮነ ኢሉ ሕማቕ ዝሓስብ ኮታስ እቲ ስራሕ ምሳይ ዝኸይድን ንዓይ ዝግባእን ኣይነበረን። ብሰንኪ እንተይፈለጥኩ ዝሰራሕክዎ ሓደ ዓብዪ ሓጢኣት ዝተፈረደኒ እዩ ዝመስል። ካብ ሓዳር፣ ካብ ክብረት ብሰንኪ ግርህናይን ትሕትናይን ፍዳይ ረኣኹ። ካብ መዓልቲ ናብ መዓልቲ ናይቲ ስራሕ ፈተና እናኸበደ መጸ። ዋላ እኳ ክንድታ ዕጽፍ ዝርግሕ እትብል ብመልክዓ ተወዳዲራ ሰብኣየይ ዝመንጠለትኒ፣ ዋላ እኳ ክንድኣ እንተዘይመጻኹ፣ ብቕርጸይን ብመልክዐይን ኣነ እውን ብዙሓት ኣወዳት እዮም ዝምነዩኒ። ይኹን እምበር ኣብ ውድድር ዓለም ካብቲ ሓደ ካሊእ ዝበልጽ ከም ዝህሉ ኣብ ግምት ከየእተወ ሰብኣየይ ብግዝያዊ ጽባቐ ሪኡ ናብዚ ዘለኽዎ ጸገም ኣብጺሑኒ። ኣብቲ ሆቴል ንግዝያዊ ምስኦም ክድቅስ ብዙሓት ይልምኑኒ። ኩሉ ነዛ ነብሰይ ከሕስራን ካብ ሰብኣየይ ወጻኢ ብማንም ተተንኪፋ ዘይትፈልጥ ነብሰይ ከም እንዳ ጠሓኒት ክትጥፍጠፍ ጀመረት። ከምኡ ዝሰርሓ ካልኦት ኣለዋኹም። ኣነ ኣዶ ቆልዑት እየ፣ እንጀራ ኮይኑኒ እምበር ፈትየ ኣይኮንኩን ኣብዚ ዘለኹ ይብሎም። ንሳቶም ግና ናብ በዓልቲ ዋና እቲ ሆቴል ከይዶም ምስኣ ክንሓድር ንዓኽን ንዓኣን ገንዘብ ክንከፍለክን ይብልዋ። ንሳ እውን ክተእምነኒ ትፍትን። እቲ ስራሕ ከም ዘይሰርሖ ይነግራ። ካብቲ ስራሕ ኣውፂኣ ኣባረረትኒ። ካብ ኢድ ናብ ኣፍ ስለ ዝነበረ ስርሐይ ድሕሪ ሓደ ሰሙን ኣነ ምስ ደቀይ ዝበልዖ ሰኣንኩ። ኩሉ ሰብ ስራሕ ኣቲኺ ኔርኪ፣ እንታይ ኮይንኪ ገዲፍክዮ ይብሉኒ። ትምህርቲ ዘይምምሃረይ፣ ሓጋዚ ቤተሰብ ዘይምህላወይ መማረፂ ሰኣንኩ። ኣብ ኩሉ ቦታ ሓንቲ ስራሕ ሰኣንኩ። ተስፋ ቆሪፀ ከም ትሑዝ ሓሲበዮ። ናብቲ ሆቴል ዝነበርክዎ ስርሐይ ክምለስ ኢለ ይሓታ። እንተ ንሳ ግና እቲ ምሕጻብን ምክራይን ስራሕ ካሊእ ከም ዘእትወትሉን ኣብቲ ሆቴላ ግና ነብሰይ ሸይጠ ንክሰርሕ ትነግረኒ። ብሰንኪ ጥሜት ንብዓት ደቀይ ክጻወሮ ኣይከኣልኩን። ናብቲ ህይወት ጠጒገ ኣተኹ። እቲ ዝጸልኦ ዝነበርኩ ህይወት ግዜኡ ሓልዩ ኣባይ በጽሐ። ለይቲ ንደቀይ ንበይኖም ገዛ ዓጽየዮም ነብሰይ ክዋግየላ ይሓድር። ንጽባሒቱ ቀትሪ ድማ በታ ዝረኸብክዋ ዓስቢ ስጋይ ደቀይ የእንግል። ብድሕሪ እዚ ንነብሰይ ኣሕሰርክዋ፣ ኣመና ተጸየፍክዋ። ንደቀይ ክብል እየ ክነብር ዝግደድ እምበር፣ እንተ ከም ኣነስ ምንባር ጸሊአ ሞት መሪጸ ኣለኹ። ግና መዓስ ከም ምርጫኻ ይኸውን? ሓደ ግዜ ተራኺሰ ዝኣተኽዎ ስለ ዝኾነ፣ ገንዘብ ንምርካብ ምስ ዝረብሕን ዘይረብሕን ክጋደም ጀመርኩ። ዘየጭንቐንን ሕዚ ንዓይ ዘጭንቐኒ ጉዳይ ደቀይ በሊዖም ዶ፣ ሰትዮም ዶ፣ ተኸዲኖም ዶ እዩ። ግና እቲ ዘሕስበኒ ናይ ሕዚ ኣይኮነን። ደቀይ ልቢ እንዳገበሩ እንትኸዱ፣ ኣነ ኣዲኦም ኣብ ከምዚ እናሰራሕኹ እንትሪኡኒ፣ እቲ ዝኸፍአ ናይ ስነ ልቦና ማሕሰይቲ እዩ። ዝወለድኩሉ ሰብኣየይ ዝህበኒ ቀለብ ቆልዑ ዝጠቕም ኣይኮነን። ወለደይ እውን ብድኽነት ዋላ እንተዕበዩኒ፣ ሕዚ እኳ ተስፋ ከይኮኑንስ ብህይወት የለውን። ካብቲ ዘለኽዎ ህይወት ድማ ክወፅእ ኣይከኣልኩን። ዕድል እውን ኣይረኸብኩን። ካብ ማሙቕ ሓዳር ናብ ነብስኻ ሸይጥካ ምሕዳር። እዚ ሓቃዊ ዛንታ እዩ። ዋላ ዓድን ሽምን እንተዘይተዛረብኩ፣ እዚ ዛንታይ ዝፈልጡ ሰባት ዝሰምዑ ግን ኩሎም እወ ንሳ እያ ከም ዝብሉኒ ኣይጠራጠርን። ግና ኣነ ዝደሊ መፍትሒ እየ። እዚ ድራማ ኣይኮነን። ናተይ ህይወት ዘይኮነስ ህይወት እቶም ናይ ጽባሕ ተስፋ ዝኾኑ ደቀይ ዝበላሾ ዘሎ ምዃኑ እዩ ዘሕስበንን ዘሕዝነንን ዘሎ። ምኽርኹም ብምልጋስ ካብቲ ዘለኽዎ ህይወት ንክወፅእ በጃኹም ናይ ማኪ ሚድያ ሓግዙኒ። እንታይ ትመኽሩኒ?